ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደባትና? ሰዓትና ኣኺሉ ካብ ስቱድዮ ዜና ኤሪ ቲቪ ንሎሚ ሰሉስ 27 ሕዳር ቀትሪ ዝተዳለወ ዜናዊ መሰናዶ ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ክፍልም። ኤርትራውያን ተቐማጦ ዓባይ ብሪጣንያ ኣብ ህሉው ኩነታት ሃገር ዘትዮም። ተሳተፍቲ ውድድር ብሽክለታ ዋንጫ ኣፍሪቃ ብሚኒስትሪ ቱሪዝም ዝተወደበ ዑደት ኣካይዶም። ኣብ ንኡስ ዞባ ተሰነይ ምህርቲ ሕርሻ ስድራ ስውኣት ብህዝባዊ ወፈራ ተኣኪቡ። ንዕቃበ ማያዊ ኣከባብን ጽልውኡ ኣብ ዘላቒ ምዕባለን ዝዝቲ ዋዕላ ኣብ ኬንያ ይቃናዕ ኣሎ። ባይቶ ዩክሬን ካብ ሩስያ መጥቃዕቲ ከጋጥሞ ከም ዝኽእል ኣብ ዝገለጸቶ ዞባታት ወተሃደራዊ ሕጊ ኣዊጁ። ቻይናን ጃፓንን ሓያሎ ቁጠባዊ ስምምዓት ከም ዝኸተማ ተገሊጹ። ዝርዝር ዜና። ኤርትራውያን ተቐማጦ ዓባይ ብሪጣንያ ኣብ ህሉው ኩነታት ሃገር ኣብ ዘካየድዎ ዘተ፣ ከም ወትሩ ሃገር ንምህናጽ ኣብ ዝካየድ ወፍርታት ኣበርክቶኦም ንምዕዛዝ ድልዋት ምህላዎም ኣረጋጊጾም። ንዝተዳለወ ዜናዊ ጸብጻብ ሻም ተወልደ ከቕርቦ እዩ። ኤርትራውያን ተቐማጦ ዓባይ ብሪጣንያ ብ24 ሕዳር ኣብ ከተማ ለንደን ኣብ ዝገበርዎ ኣኼባ፣ ኣብ ህልው ኩነታት ሃገርን ምዕባለታት ስምምዓት ሰላምን ምሕዝነትን ዞባናን፣ ከምኡውን መድረኻዊ ሓላፍነት ዜጋታት ዘትዮም። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ንተሳተፍቲ ኣብ ዝሃቦ መግለጺ፣ ህዝቢ ኤርትራ ፈለማ ኣንጻር መግዛእትን ዘራያቱን፣ ድሕሪ ናጽነት ድማ ልኡላውነት ንምኽባርን ዘንቀዱ ተጻብኦታትን እገዳታትን ኣብ ምስዓርን ተቓሊሱን መኪቱን ዝተዓወተ፣ ሳላቲ ዘይንቕነቕ ጽንዓቱን ሓያል ሓድነቱን ምዃኑ ኣብሪሁ። ተኣትዩ ዘሎ መዋእል ሞሳ ጽንዓትናን ኩሉ መዳያዊ መስዋእትናን እዩ ዝበለ ኣምባሳደር እስቲፋኖስ፣ ብሰንኪ ወራራትን ብዙሓዊ ተጻብኦታትን ተኾሊፉ ዝጸንሐ መደባት ልምዓት ንምብርባርን ብዝሓየለ ንቕድሚት ምድፍኡን ዝጽበየና ዘሎ ገዚፍ ዕማም ምዃኑ ብምብራህ፣ እቲ ተኣምር ዝሰርሐ ኣብ ቃልሲ ንናጽነት ዝተኾልዐ ክብርታት ህዝቢ ኤርትራ ኣብዚ መድረኽ እዚ እውን እቲ ቀንዲ ዕጥቂ ክኸውን ከም ዝግባእ ገሊጹ። ኣብቲ ሰሚናር ኣቦ ወንበር ሃገራዊ ሽማግለ ዓባይ ብሪጣንያ ኣቶ ኣሕመድ መሓመድ ማሕሙድ ንኹሎም ማሕበረ ኮማትን ውዳቤታትን፣ ብሪጣንያዊ ኣምባሳደር ፒተር ፎርድ ድማ ንፈተውትን ደገፍትን ኤርትራ ዝኾኑ ወጻእተኛታት ብምውካል ናይ ዮሃና ቃል ኣስሚዖም። ተሳተፍቲ ብወገኖም ሎሚ እውን ከም ወትሩ ሃገር ንምህናጽ ኣብ ዝካየድ ወፍርታት ኣበርክቶኦም ንምዕዛዝ ድልዋት ምህላዎም ኣረጋጊጾም። ኣምባሳደር እስቲፋኖስ ኣብ መወዳእታ፣ ኣብ ኩሉ ጻውዒታት ሃገር ኣበርክቶ ንዝገበሩ ውዳቤታትን ማሕበራውያን ሓይልታትን ወረቐት ምስክር መኸተን ልምዓትን ሰላምን ዓዲሉ። ጸሓፊ ህግደፍ ኣብ ዞባ ዓንሰባ ብህሉው ኩነታት ሃገር፣ ዞባዊ ምዕባለታትን ዘሰክመና ሓላፍነትን ዘተኮረ ሰሚናራት ኣብ ከረንን ሓጋዝን ኣካይዱ። ወኪላት ኤሪና ሃብተገርግሽ ተስፋማርያምን ሰመረ እዮብን ንዘዳለውዎ ጸብጻብ ኣዜብ ብርሃነ ክተቕርቦ እያ። ኣቲናዮ ዘለና መዋእል ጥምረትና ደልዲልና፣ ኩሉ ዓቕምታትናን ጸጋታትናን ናብ ሃገራዊ ልምዓት ንምቕናዕ ረዚን ሓላፍነት ከም ዘሰክም ጸሓፊ ህግደፍ ኣብ ዞባ ዓንሰባ ኣቶ ረዘነ ኣዶናይ ኣብ ከተማታት ከረንን ሓጋዝን ኣብ ዘካየዶ ሰሚናራት ገሊጹ። ውጽኢት ሓያል ጽንዓት፣ መኸተን መስዋእትነትን ህዝቢ ኤርትራ መመሊሱ ይደምቕ ኣሎ ዝበለ ኣቶ ረዘነ፣ ንሰላም ብልምዓት ብምድራዕ ሃገራዊ ራእይ ምስማር ከም ህዝቢ ዝጽበየና ዘሎ ዓቢ እዋናዊ ተልእኾ ስለ ዝኾነ፣ መንእሰያት ንቕሓቶም ብምብራኽ ብሞያን ትምህርትን ክሳብ ዝለዓለ ደረጃ ክደፍኡ፣ ወለድን ሕብረተሰብን ድማ ምምእዛኖምን ምትብብዖምን ኣበርቲዖም ክጽዕሩ ጸዊዑ። ኣቶ ረዘነ ኣዶናይ ኣብ መግለጺኡ፣ ንልዕሊ 20 ዓመታት ኣብ ልዕሊ ኤርትራ ዝተኻየዱ ዘንቀዱ ኩሉ መዳያዊ ሽርሕታት በብመድረኾም ድሕሪ ምብራህ፣ ኩሎም ምስ ድርዒ ክብርታት ህዝቢ ኤርትራ ተራጺሞም ኣላሽ ከም ዝበሉ ብምጥቃስ፣ ሕብረተሰባውን ሰውራውን ክብርታትና ምዕቃብን ናብ ወለዶታት ምስግጋርን ብሰፊሑ ክስርሓሉ ኣተሓሳሲቡ። ተሳተፍቲ ኣብ ዝሃብዎ ርእይቶ፣ ኣብ እዋናውን ሃገራውን ዞባውን ጉዳያት ዘተኮረ ሰሚናራትን ጎስጓሳትን ብዝለዓለ ክካየድ ተላብዮም። ካብ 21 ክሳብ 25 ሕዳር ኣብ ኣስመራ ኣብ ዝተኻየደ ውድድር ብሽክለታ ዋንጫ ኣፍሪቃ ዝተሳትፉ ልኡኻትን ሓለፍትን ኮንፈደሬሽን ቅድድም ብሽክለታ ኣፍሪቃ፣ ከምኡውን ተቐዳደምቲ፣ ኣሰልጠንትን ሓለፍቲ ጋንታታትን ብሚኒስትሪ ቱሪዝም ዝተወደበ ዑደት ኣካይዶም። እቶም ካብ ኢትዮጵያ፣ ግብጺ፣ ሩዋንዳ፣ ደቡብ ኣፍሪቃ፣ ቤኒን፣ ሺሸልስን ናይጀርያን ዝተወከሉ፣ ብዓርቢ 23 ሕዳር ንታሪኻዊ ህንጻታት ከተማ ኣስመራን ኣብ ድርፎን ከባቢኡን ዘሎ መልክዓ ምድርን ተዓዚቦም። ልኡኽ ኮንፈደሬሽን ቅድድም ብሽክለታ ኣፍሪቃ ኣሰይድ ኣሕመድ በሽርን ኣሰልጣኒት ሃገራዊት ጋንታ ናይጀርያ ጆይ ዋቺኩንን ኣብ ዝሃብዎ ርእይቶ፣ ኣብ ኤርትራ ዝተዓዘብዎ ሰላምን ርግኣትን ከምኡውን ፍሕሹው እንግዶትን ንብሽክለታ ዘሎ ፍቕርን ከም ዝመሰጦም ብምጥቃስ፣ ኤርትራ ንኣፍሪቃ ብሓፈሻ ነዚ ዞባ ድማ ብፍላይ ብልምዓት፣ ምሕዝነትን ስፖርትን ንምትእስሳር ኣብ ዝካየድ ጻዕሪ መሪሕ ተራ ክትጻወት ከም እትኽእል ገሊጾም። ኣባል ፈደረሽን ብሽክለታ ኢትዮጵያ ኣቶ ዘውዱ ፋንቱ ብወገኑ፣ ኣብቲ ውድድር ንዝተዓዘቦ ኩሉ መዳያዊ ውዳበን ንኹሉ ብሓባር ዘተባብዕ ኣፍቃሪ ስፖርትን ብምድናቕ፣ ዘይርሳዕ ትዝታ ዝገደፈ ቅንያት ከም ዘሕለፉ ሓቢሩ። ኣብዚ ዓመት እዚ ብጥርኑፍ ዝተሓርሰ ግርሁ ስድራ ስውኣት ብምውህሃድ ህዝብን ምምሕዳር ንኡስ ዞባን ተሰነይ ብዝተወደበ ወፈራታት ኣብ ግዜኡ ከም እተሓፍሰ ወኪል ኤሪና ሓቢሮም። ኣብቲ ንዝተኣከበ ምህርቲ ናይ ምክፍፋል ዕለት ኣቦ ወንበር ኮሚተ ሕርሻ ስድራ ስውኣት ኣቶ እዮብ ብርሃነ ኣብ ዝሃቦ ሓበሬታ፣ ን100 ኣለይቲ ስድራ ስውኣት ደቂ ኣንስትዮ ንነፍሲ ወከፈን 1 ሄክታር ተሓሪሱን ተዘሪኡን ከም እተዓደለን፣ ካብ ማሕረስ ክሳብ ምጉናእ ድማ ብማእቶታዊ ወፈራ ከም እተዓመ ብምጥቃስ፣ ክራማት ቀልጢፉ ብምቁራጹ ግዳ 280 ኩንታል ጥራይ ከም ዝኣተወ ገሊጹ። ምቅሊት ብተሳታፍነት ኣብቲ ዝካየድ ዝነበረ ማእቶታዊ ወፈራ ከም እተለክዐ ብምብራህ ድማ፣ ኣብ መጻኢ ኩለን ደቂ ኣንስትዮ ማዕረ ተሳትፎ ክህልወን ኣተሓሳሲቡ። ተጠቀምቲ ናይቲ ወፈራ ዝኾና ስድራ ስውኣት ብወገነን፣ ብህዝብን ምምሕዳርን ንዝተገብረሎም ምትሕብባር ድሕሪ ምምስጋን፣ ኣብ መጻኢ ርቡሕ ምህርቲ ንምሕፋስ ብተሳታፍነተን ከም ዘዕዝዛ ኣረጋጊጸን። ኣብ ንኡስ ዞባ ዓዲ ቀይሕ መሃይምነት ንምጥፋእ ክካየድ ብዝጸንሐ ዝተዋሃደ ጻዕሪ፣ ኣብ ዝሓለፈ ዓመት ኣስታት 60 ሚእታዊት ዝነበረ ሸፈነ፣ ኣብዚ ዓመት እዚ ናብ 83 ሚእታዊት ክብ ከም ዝበለ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ዑመረዲን መሓመድ ገሊጹ። ብ21 ሕዳር ኣብ ዝተኻየደ ኣኼባ መምህር ዑመረዲን፣ ምምሕዳራት ከባቢ መሃይምነት ዘየጥፍኡ ዜጋታት ዘይምቕራበን፣ ሰበኽ ሳግማዊ መነባብሮ፣ ከምኡውን ብብዝሒ ምቁራጽ ተምሃሮ ኣብ ምጅማር ናይቲ መደብ ተራእዩ ቀንዲ ብድሆታት ምዃኖም ብምሕባር፣ ነዚ ብምእላይ ነቲ መደብ ምጥፋእ ብምሉእ ንምዕዋት እቲ ጻዕሪ ቀጻሊ ምዃኑ ኣብሪሆም። ሓላፊ መደብ ትምህርቲ ንዓበይቲ መምህር ካይረ ሮሞዳን ብወገኑ፣ ኣብዚ ዓመት እዚ ኣብ ትሽዓተ ምምሕዳራት ከባቢ 18 መምሃሪ ነቑጣታት፣ ብደረጃ ንኡስ ዞባ ድማ ኣብ ኣውህነን ተኾንዳዕን ክልተ ኮማዊ ኣብያተ ንባብ ከም ዘለዋ ብምሕባር፣ ብመደብ ምጥፋእ መሃይምነት ጀሚሮም ትምህርቲ ክቕጽሉ ዝደልዩ ብምህላዎም፣ እዚ ከኣ ዘተባብዕ ምዃኑ ኣረዲኦም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ዘስምዖ ቃል፣ መሃይምነት ንምጥፋእ ኩሉ ዝምልከቶ ዜጋ ክተሓባበር ብምዝኽኻር፣ ምምሕዳር ንኡስ ዞባ ዓዲ ቀይሕ ንምዕዋት ናይቲ መደብ ዝከኣሎ ከም ዝገብር ኣረጋጊጹ። ተሳተፍቲ ኣብ ዝሃብዎ ርእይቶ፣ መደብ ትምህርቲ ንዓበይቲ ኣብ ኩለን ምምሕዳራት ከባቢ ይወሃብ እኳ እንተሎ፣ ንዝያዳ ዓወት ሓያል ጎስጓስ ክካየድ፣ ሓሓሊፉ ዝረአ ደግሲ ክውገድ ድማ ብኣጋ ክሕሰበሉ ተላብዮም። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜና እዩ። ደጊመ ንምክትታልኩም ብኽብሪ ዕድም። ንዕቃበ ማያዊ ኣከባብን ጽልውኡ ኣብ ዘላቒ ቁጠባዊ ምዕባለን ዝምልከት ብዓይነቱ ናይ ፈለማ ዝኾነ ኣህጉራዊ ዋዕላ ካብ 26 ሕዳር ኣትሒዙ ኣብ ኬንያዊት ከተማ ናይሮቢ ይቃናዕ ኣሎ። እዚ ንሰለስተ መዓልታት ዝቕጽል ዘሎ ዋዕላ፣ ሞያዊ ጸጋታት መዝሚዝካ ዘላቒ ቁጠባዊ ምዕባለ ንምርግጋጽ ዝዓለመ እዩ። ተሳተፍቲ ናይዚ ብሰማያዊ ዘላቒ ቁጠባ ዝፍለጥ ዋዕላ፣ ኣብ ማያዊ ኣካላት ብሓፈሻ፣ ውቅያኖሳት ድማ ብፍላይ ዝኽሰት ዘሎ ብከላን ብሰንኩ ዝወርድ ዘሎ ቁጠባዊ ሃስያን ጸቒጦም ይዝትዩ ምህላዎም ተፈሊጡ። ብዘይካዚ ተሳተፍቲ ማያዊ ብከላ ንምግታእ ሓባራዊ እማመ ከርቅቑ ትጽቢት ይግበር። እቲ ዋዕላ ኣብቲ ክሳብ 2030 ክብጻሕ ተወጢኑ ዘሎ ዘላቒ ምዕባለ፣ ኣብ 2015 ኣብ ከተማ ፓሪስ ንዝተበጽሐ ኣህጉራዊ ስምምዕ ክሊማ ለውጥን ኣብ 2017 ንዝተኻየደ ብሕቡራት ሃገራት ዝተወደበ ዋዕላ ውቅያኖሳትን ዝተመርኮሰ ምዃኑ ተገሊጹ። ኣብዚ ክሳብ 28 ሕዳር ዝቕጽል ዋዕላ፣ ካብ ልዕሊ 180 ሃገራት ዝመጹ ብውሕዱ 17,000 ተሳተፍቲ ይሳተፉ ኣለዉ። ክኢላታት ሃገራት ሰማያዊ ቁጠባ ማለት ኣብ ማያዊ ጸጋታት ዝምርኮስ ቁጠባ ከውሕሳ ክመኽሩ ምጽንሖም ይፍለጥ። ሓይልታት ምክልኻል ሩስያ ዶባት ሃገሩ ጥሒሰን ከም ዝኣተዋን ብ25 ሕዳር ሰለስተ መራኽብ ኲናት ዩክሬን ከም ዝሓዛን ዝኸሰሰ መንግስቲ ዩክሬን፣ ኣብቲ ካብ ሩስያ መጥቃዕቲ ከጋጥሞ እኽእል እዩ ዝበሎ ዞባታት ወተሃደራዊ ሕጊ ኣዊጁ። እቲ ን30 መዓልታት ዝጸንዕ ኣዋጅ፣ ባይቶ ዩክሬን ብ26 ሕዳር ኣብ ዘካየዶ ዋዕላ እዩ ኣጽዲቕዎ። ኣብ ምብራቓዊ ዩክሬን ብዝካየድ ዘሎ ግጭትን ብጉዳይ ክሬሚያን ኣብ መንጎ ሩስያን ዩክሬንን ዝተፈጥረ ምትፍናንን፣ በዚ ናይ 25 ሕዳር ፍጻመ ናብ ክፉት ኲናት ከየምርሓ ዘስክእ ኮይኑ ምቕናዩ እዩ ዝግለጽ። ሚኒስትሪ ጉዳያት ጉዳያት ወጻኢ ሩስያ ኣብ ዘውጽኦ መግለጺ፣ ሓይሊ ባሕሪ ዩክሬን ብተደጋጋሚ ንማያዊ ግዝኣት ሩስያ ክጥሕስ ብምጽንሑ፣ ንመንግስቲ ዩክሬን መጠንቀቕታን ስምዕታን ከም ዝቐረበሉ ኣነጺሩ። ምምሕዳር ዋሽንግተን ነቲ ብሩስያ ዝተወስደ ስጉምቲ ድሕሪ ምኹናን፣ ሩስያ ነተን መራኽብ ኲናትን ኣባላት ሓይሊ ባሕርን ዩክሬን ክትለቅቕ ጸዊዑ። እዚ ሓድሽ ወተሃደራዊ ውጥረት ነቲ ኣብ ተኣፋፊ ደረጃ ዝርከብ ምትፍናን ሩስያን ሃገራት ምዕራብን መሊሱ ዘዕርግ ከይከውን ተሰጊኡ ኣሎ። ሩስያ ዩክሬን ክትወስዶ ተኹታኺ ክትብል ዝጠቐሰቶ ስጉምቲ ከብቅዕ፣ ዘሎ ፍልልያት ድማ ብልዝብ ክፍታሕ ክትጽውዕ ምጽንሓ ይሕበር። ብሰንኪ እጀታ ማያዊ ኣካላት ብኣሉታ ተጸልዩ ዝጸንሐ ዝምድነአን ናብ ንቡር ንምምላስ ዝሓለፈ ወርሒ ጥቅምቲ ዝተራድኣ ቻይናን ጃፓንን ሓያሎ ቁጠባዊ ስምምዓት ከቲመን። እቲ ምህናጽ ትሕተ ቅርጽታት ጸዓትን ምግታእ ብከላ ኣከባብን ዝርከብዎ ስምምዓት፣ ላዕለዎት ሰበ ስልጣን ክልቲኤን ሃገራት ብ25 ሕዳር ኣብ ከተማ ቤይጂን ኣብ ዘካየድዎ ርክብ እዩ ተኸቲሙ። ኣብቲ ርክብ፣ ኣብ 24 ጽላታት ቁጠባ ብሓበራ ንምስራሕ ዘኽእል ስምምዓት ከም እተፈረመ እዩ ዝቃላሕ ዘሎ። ቀዳማይ ሚኒስትር ጃፓን ሺንዞ ኣበ ዝሓለፈ ወርሒ ጥቅምቲ ኣብ ቻይና ናይ ሰለስተ መዓልታት ምብጻሕ ኣብ ዝፈጸመሉ፣ ክልቲኤን ሃገራት ኣብ መንጎአን ተፈጢሩ ንዘሎ ዘይምቅዳው ብምፍታሕ፣ ቁጠባዊ ዝምድነአን ከደንፍዓ ከም እተሰማምዓ ጸብጻባት ይጠቕሱ። ቻይናን ጃፓንን ብሰንኪ እጀታ ናይተን ኣብ ምብራቓዊ ቻይና ዝርከባ ደሴታት ተፈሓፊሐን ምጽንሐን ይግለጽ። ኣንጻር ግዳማዊ ምትእትታው ኣብ ኣፍጋኒስታን ዝቐንዐ መጥቃዕትታት ዘካይድ ዘሎ ሽበራዊ ጉጅለ ጣሊባን ብ25 ሕዳር ብዘካየዶ መጥቃዕቲ ብውሕዱ 22 ሰባት ከም እተቐትሉ ተቓሊሑ። እቲ ኣብ ኣውራጃ ፋራሕ ዝተኻየደ መጥቃዕቲ ንኣባላት ፖሊስ ኣፍጋኒስታን ዕላማ ዝገበረ ምንባሩ ዝሓበሩ ጸብጻባት፣ ዝበዝሑ ግዳያት ኣባላት ፖሊስን ጸጥታን ምዃኖም ኣፍሊጦም። መጥቃዕትታት ጣሊባን ዳርጋ መዓልታዊ ተርእዮ ኮይኑ ኣብ ዘለወሉ፣ ጸጥታዊ ዘይምርግጋእ ኣፍጋኒስታን ልዕሊ ዝኾነ ካልእ እዋን ኣንቆልቂሉ ከም ዘሎ ጸብጻባት ይጠቕሱ። በዚ ዝተሻቐለ መንግስቲ እታ ሃገር፣ ኣብ ወርሒ ሚያዝያ 2019 ክካየድ ተወጢኑ ንዘሎ ፕረዚደንታዊ ምርጫ ከናውሖ ከም ዝኽእል ተኣሚቱ ኣሎ። ዝሓለፈ ወርሒ ጥቅምቲ ኣብ ዝተኻየደ ባይቶኣዊ ምርጫ ኣፍጋኒስታን፣ ከቢድ ጸጥታዊ ስግኣት ሰፊኑ ምንባሩ ኣይርሳዕን። ብ25 ሕዳር ኣብ ኢራናዊት ኣውራጃ ካርማንሻህ 6.4 ሬክታር ዝተዓቀነ ምንቅጥቃጥ ምድሪ ተኸሲቱ። በቲ ሓደጋ ብውሕዱ 700 ሰባት ከም ዝቖሰሉ ዝሓበሩ ሰብ መዚ ኢራን፣ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ከም ዝሰዓበ ኣፍሊጦም። እቲ ምንቅጥቃጥ ክሳብ ዒራቕ ከም እተሰምዐ ዝጠቕሱ ጸብጻባት፣ 160 ድሕረ ምንቅጥቃጣት ከም ዝሰዓቡ ሓቢሮም። ፕረዚደንት ኢራን ሓሰን ሮሃኒ ግዳያት ንምርዳእ ዝካየድ ስርሒታት ክቀላጠፍ ኣዚዙ ኣሎ። ኣብ ኢራን ኣብ ወርሒ ሕዳር ናይ ዝሓለፈ ዓመት ብዝተኸስተ 7.3 ሬክተር ዝዓቐኑ ምንቅጥቃጥ 620 ሰባት ከም ዝሞቱን 12,000 ከም ዝቖሰሉን ጸብጻባት ይሕብሩ። እቲ ኣብ ኣውራጃ ካርማንሻህ ዘጋጠመ ተፈጥሮኣዊ ሓደጋ ኣብ ዝሓለፈ 10 ዓመታት ኣብታ ሃገር ካብ ዝተኸስቱ ተመሳሳሊ ምንቅጥቃጣት ዝዓበየ ሰብኣዊ ክሳራ ዘውረደ ምዃኑ ይግለጽ። ኣብ ዝሓለፈ መዓልታት ኣብ ደቡባዊ ምብራቕ ፔሩ ዝወቕዐ ብርቱዕ ዝናብ፣ ሓደጋታት ዕልቕልቕ፣ ምህማም መሬትን ጋሻ ውሕጅን ብምስዓብ፣ ኣብ ትሕተ ቅርጺ ኣከባብን ንዋትን ክሳራታት ኣውሪዱ። እቲ ብርቱዕ ዝናብ ከቢድ ሓደጋ ምህማም መሬት ብምስዓቡ፣ ሓያሎ ኣባይቲ ከም ዝዓነወን ቀንዲ መስመር መጓዓዝያ ምድሪ ከም እተኸርደነን ጸብጻባት ሓቢሮም። ብዘይካዚ፣ ብዝተኸስተ ሓደጋ ዕልቕልቕን ጋሻ ውሕጅን ሰፊሕ ናይ ሕርሻ መሬት ክድምሰስ እንከሎ፣ ሓያሎ ትካላት ማሕበራዊ ኣገልግሎት ድማ ከም ዝዓነወ ተሓቢሩ። በቲ ዘጋጠመ ዕንወት ኣባይቲ ሓያሎ ስድራ ቤታት ብዘይ መጽለሊ ተሪፈን ከም ዘለዋ፣ በቲ ሓደጋ ደሃዮም ንዝጠፍኡ ናይ ምንዳይ ስርሓት ድማ ይካየድ ከም ዘሎ ተገሊጹ። ናይ መወዳእታ ዜና። ማእከል ጠፈራዊ ምርምር ኣሜሪካ ማለት ናሳ ኣብ ፕላኔት ማርስ ምርምር ክተካየድ ዝለኣኻ መንኮርኮር ድሕሪ ሽዱሽተ ወርሒ ዝወሰደን 548 ሚልዮን ኪሎ ሜተር ዝሸፈነን ጉዕዞ ብ26 ሕዳር ብዓወት ኣብታ ብቐያሕ ፕላኔት እትፍለጥ ማርስ ከም ዝዓለበት ተቓሊሑ። እታ ኣብ ወርሒ ጉንበት 2018 ዝተላእከት መንኮርኮር ንዝመጽእ ክልተ ዓመታት ኣብታ ፕላኔት ኣብ እትገብሮ ምርምራት ብፍሉይ ንውሽጣዊ ኣቃውማ ፕላኔት ማርስ ከተጽንዕ ምዃና ተፈሊጡ ኣሎ። ድሮ እውን እታ ናይ ምርምር መንኮርኮር ንከባብታ ናይታ ፕላኔት ዘርኢ ስእሊ ናብ ናሳ ልኢኻ ኣላ። እታ መንኮርኮር ዝተራቐቐ መሳርሒታት ዝዓጠቐት ብምዃና፣ ምሉእ ዝኾነ መጽናዕቲ ፕላኔት ማርስ ክተካይድ ትጽቢት ይግበር። ሓያሎ ትካላት ጠፈራዊ ምርምር ፕላኔት ማርስ ምስ ዘለዋ ራሕቂ ካብ ጸሓይን ጠፈራዊ ኣቃውማን ወዲ ሰብ ክነብረላ ምችእቲ ክትከውን ልዑል ተኽእሎ ከም ዘለዋ ብምእማን፣ ነዚ ዘረጋግጽ ረቋሒታት ኣብ ምጽናዕ ተዋፊሮም ምህላዎም ይግለጽ። ነዚ ሰዓት ዝተዳለወ ዜናዊ መሰናድኦ ኣብ ተዛዚሙ ኣሎ። ዝኸበርኩም ተዓዘብትና፣ ክሳብ ፍጻመ ብምክትታልኩም እናመስገንኩ፣ ምስ ዝተረፉ መደባት ኤሪ ቲቪ እሓድገኩም። ብወገነይ ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ፣ ንምክትታልኩም ብኽብሪ ዝዕድም ሄኖክ ስምኦን። ኩሉ ሰብ ኩነታቱ ይፍለጥ ብዝብል ቴማ ብሃገር ደረጃ ኣብ ከተማ ከረን ዝኽበር ኣህጉራዊ መዓልቲ ኤድስ ምኽንያት ብምግባር ንኣርባዕተ ሰናብቲ ክካየድ ዝጸንሐ ውድድራት ዝሓለፈ ሰንበት 24 ሕዳር ብርክት ዝበሉ ተዓዘብቲ ኣብ ዝተረኽብሉ ብኽብ ዝበለ ስነ ስርዓት ተዛዚሙ። በዚ መሰረት ኣብ ክልተ ዲቪዥናት ደቂ ተባዕትዮን ብደቂ ኣንስትዮን ዝተኻየደ ቅድድም ብሽክለታን ኣትሌቲክስን ብውህሉል ነጥቢ እዞም ዝስዕቡ ተወዳደርቲ ተዓዊቶም። ካብ ማውንቴን ባይክ ቀዳማይ ማሕረዝጊ ተስፋጼን ብ21 ነጥቢ፣ ካልኣይ ኢዮብ ጋይም ብ16 ነጥቢ፣ ሳልሳይ ሓበን ፍትዊ ብ9 ነጥቢ። ካብ ደቂ ኣንስትዮ ቀዳመይቲ ቅሳነት ሃይለ ብ33 ነጥቢ፣ ካልኣይቲ ስኒት ሓድሽ ብ10 ነጥቢ፣ ሳልሰይቲ ኢለን ገብረ ህይወት ብ4 ነጥቢ። ቁጽሪ ተወዳደርቲ ደቂ ኣንስትዮ እናወሓደ ይመጽእ ብምህላዉ ኩሉ ዝምልከቶ እጃሙ ከበርክት ኣብ ዝተላእኸ ጸብጻብ ለበዋ ቀሪቡ። ካብ ዳኮርሶ ቀዳማይ ዳህላክ ወልደትንሳኤ ብ19 ነጥቢ፣ ካልኣይ ሮቤል ዮሃንስ ብ16 ነጥቢ፣ ሳልሳይ ዓድል ሓምድ ብ13 ነጥቢ ተዓዊቶም። ኣብ ኣትሌቲክስ ካብ ዕድመ 12 13 ደቂ ኣንስትዮ ናይ 100 ሜትሮ ቀዳመይቲ ሪታ ጎይትኦም፣ ካልኣይቲ ሳሚት ኪዳነ፣ ሳልሰይቲ ራሄል ተስፋ ብርሃን። ተመሳሳሊ ዕድመ ደቂ ተባዕትዮ ቀዳማይ ናሆም ማእከለ፣ ካልኣይ ኣቤል መሓሪ፣ ሳልሳይ ሲራክ እሸተ። ካብ ዕድመ 14 15 ኣብ 400 ሜትሮ ደቂ ኣንስትዮ ቀዳመይቲ ሉና ማኑኤል፣ ካልኣይቲ ፌሩዝ ተስፋ ኣለም፣ ሳልሰይቲ ንያት ሃብተ። ኣብ ተመሳሳሊ ናይ ደቂ ተባዕትዮ ቀዳማይ ኣቤል ፍትዊ፣ ካልኣይ ናትናኤል ንጉሰ፣ ሳልሳይ ዳንኤል ፍራይ። ካብ ዕድመ 16 17 ደቂ ተባዕትዮ ናይ 400 ሜትሮ ቀዳማይ ሴማ ስፋው፣ ካልኣይ ኢዮብ ግርማይ፣ ሳልሳይ ተመስገን ተኽለ ብምዃን ተዓዊቶም። ግእዝ ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ምስ ዝተረፉ መደባት ሰላም።